ሕቀቅ በሊ ኣርማን። ተገግ በሊ። ኣባይ ግድብ ስለ ዝገደብናዮ፣ ካብዚ ኢላ ቀይሕ ባሕሪ ክንኸድ ኢና ንዘሚትና ይብሉ ኣለዉ። ከግድቡ፣ ከግድቡ፣ ወደ ወደቡ፣ ወደ ወደቡ። እና እዚ ቪድዮ ምራኽሞ እዩ። ብዛዕባ እዚ ንሪኦ ከሊና እዩ። ከምኡ ድማ ደቂ ዓበይቲ እዞም ሰባት እዞም ኣቦ ቀሺ እዚኦም ትሪእዎም ኣለኹም፣ ናብ ሓራ መሬት ተጸሚሮም እኒኦም። ብዛዕባ እዚ ድማ ንሪኦ ከሊና እዩ። ከምኡ ድማ ደብረጽዮን መልእኽቲ የሕልፍ ኣሎ። መልእኽቲ እንታይ የሕሊፉ ብሓደ ኮይንና ንሪኦ ክኾን እዩ። ጌታቸው ረዳ ድማ ብጣዕሚ እየ ዝሓዝን እዩ ይብለና ኣሎ። ብምንታይ ምኽንያት ሓዚኑ? ኣብይ መጽሓፍ ኣብ ዝሕትመሉ ሰዓት ዝተናገሮ ነገር እዩ። ዝለ ብሓደ ኮይንና ንሪኦ ክኾን እዩ። ክሻብ መጨረሻ ምሳይ ጽንሑ። ሰላም ሰላም ሰላም፣ ጥዕና ለሃም ነኹም ብጣዕሚ ፈተኩም ብጣዕሚ ነኽብረኩም ቤተሰብ ናተሎጂ ደሓና ኣለኹም? ኣነ እግዚኣብሔር ይመስገን ደሓና እየ። ንስኻትኩም ደሓና ምዃንኩም ተስፋ ይገብር። ሃመይ ገረኩም ናይ ስራሕ ናራ ትምህርቲ ጥዕና? በጠቓላይ ባኹም ወገን ሃመይ ናይ ባዮ ግን ጽቡቕ እዩ። ባኹም ወገን ጽቡቕ ምዃንኩም ተስፋ ይገብር። ልቸዳ እንድሕር ሓድሽ ኮንኩም ሰብስክራይብ ገርኩም ደቂ ዓበይቲ ለና ድማ ዓድልኝ። ዋ ዋ፣ ኣረ ኣረ፣ በስመ ኣብ። ኣይ እዚ ደቂ ዓበይቲ ኮይና እዩ ሕዚ። ክትፍምስ ድያ ምስ ትገብርላ ኣይትፍምስ፣ ምንም ኣይትፍምስ ትጋውና። What's that? ቢጊ። ሃ ብራዘር። ብጣዕሚ ፈትያ እኒኦ። እትያ ድያ? ቆንጆ እያ። ወሳ ቢጊ ዓርኪ። በቃ ኣነ ምንም ደፊረ ክነግረካ ኣለኹ ብራዘር። እስኻ ድማ ደፊርካ ንገረልና። ፍሽኽታ ኣይማረኸካ። ከም ትፍቅራ ድዩ? ኦ። ኣይጽናሕኒ መጻኹ። ካብ ረጊድ ሰድሮ ታይ? ኤማ የፍቅረኪ እሺ ዶ? ደፊርካ ንገራ ኢሉኒ ኮይኑ እዩ። ኣታ ቦደብ። እዚ ደቂ ዓበይቲ ንጠለማ ኣለና። ስኬት ናይ 12 ክፍሊ ውጤታ ሪኣ፣ እንታይ ዓይነት ሪኣክት እያ ገይራ እኒኣ፣ እንታይ ዓይነት ሪኣክሽን እያ ገይራ እኒኣ፣ እስቲ ብሓደ ኮይና ንረእያ። ሰለስተ። 300። ካብ ስኬት ንጉስ ስራሕ ነው እዩ፣ ገለ መለ እንታይ እዩ እሞ? 300። 305። ምንም እኮ ሴሌብሬት ለይግበር። እስኺ ስራሕ እኒአኪ፣ እዞም ስራሕ ለይብሎም ገለ ኣምተሉ ይጥዕመሎም። እስኽስ ምንም እንታይ እሞ፣ ምንም ሓለፍ ሓለፍ ስለውጥ የሉ። ኦልሬዲ ላብዚ ቢዝነስ ዓለም ስለ ዝኣተኸስ ቢዝነስ ክምቅልጣፍ ይሕሸኪ። ኣጓማ ዓደብ! ሄርሞን። ኣለኻ ኣታ ሰብኣይ። ትዳፈረኒ ኣለኻ። ኣደብ ተትገብር እዩ ዝሓይሽ። ኣለበለዚያ ከም ክንቲት ደርሆ ክኸንትተካ እየ። ዘንቲ ዕለት ካብ ጽዋ ብቻ በቃ ስኢልካ ተግባር ዘይትውዕሎ። ተዳፈረኒ እንዶ ደኣ ሰብኣይ ኩን። ተዳፈረኒ ዲኻ ዝበልካ? ብስሩ እኮ ሞይትካ እኮ ኢኻ ንስኻ፣ ሙማት ጥራይ እኮ እዩ ተሪፉካ። ኸመይ ማለት? ዘይትነብር ዘለኻ ብሓንቲ ኢድካ ዶ ተጣቕዕ ኢኻ? እወ ተጣቕዕ። ብኸመይ? ብኸምዚ። ቱታ፣ ቱታ፣ ተኸስተ ጎይታ፣ በዓል ርዋልታ፣ ቱታ፣ ኣንጨውጨውታ። በላ ደኻ ስኻ። ሃፒ ኣሪስታ። ሎማዓንቲ ለለ ነበርና ነርና ደበኽ በተርጎም። ዋይ። ንሽኒ። ፋይቲንግ ኒድ ኢን ብሬድ ኩኪንግ። ነገር ያልደለየ ሰብ ሕምባሻ ጸብሒ ደለየ። ቀረይ ስባ። ታንግስ ታምብል ሞር ዛን ሌግ። ካብ እግርሲ መልሓስ ይዕንቀፍ። ኦኬ፣ ትኽክል። ኖ ማች ኣክቲንግ ማች። ተኾና ተኮና። ያሬድ ወይስ ማይ ታርጌት ቀያሕ ቆንጆ ቆልዓ። ኣይ፣ ዝትርጉም ግን ኣያ ሃም። እሷ እንደያ መሰረት ህይወተይ። ኖ ኣክቲቭ ባት ኖ ኣብሰንት ኣክቲቭ። መለበመ ይግበርኻ፣ መለበመ ይኽላእኻ። ኢቲንግ ሴንት ሜሪ ቶክ ሂምሰልፍ። መባያኔ ማርያም ልበልዐስ በዓል የለፋለፍ። ኔክስት ይር ኣይ ኣም ዮር ሃንድሳም። ለዓመታ ክኾን እየ ጎይታ። እሰይ፣ ኢፍ ዩ እሰይ። ኒድ ዛት ቱ ዩር ኤክስ ሰይ ዩ ኣር ማይ ገርልፍሬንድ። ኮልዕዋ ያልደልዮ ቦጎምባሕስ ዛግራ ዛግራ ይብልዋ። ቅርሺ ዶ የብልኹም? ሽልሞ ነይርና እዛ ቆልዓ። ኣሪፍ ግሪ። ናይ ኩሉ ብዓቕሚ እዩ። 5 ቅርሺ እኒኣ። ካሊእ መዓልቲ ንሽልሞ ኢና። ሓዘኒ፣ ሓዘኒ። ተመንዲል፣ ሎሚ ትሪከይ። ወደይ ደሊኻ? ኣቲ፣ ስኢልክ እንደ ጸውዕያ። ትልከ፣ የላ። ኣቲ፣ እታ ኮይና ዘይትብሉ ስኢልክ ጸውዕያ። ኣይጽውዕን የላን ሓርር። ኣቲ ገንጨርጨር እንደ ይትበሊ፣ ገንጫር። ኣልካ ንገንጫር። ኣቲ ኸው ስኢለ ዓጥው ከብለኪ ስኢልክ ጸውዕያ። ስማዕ፣ እንደ እንታይ ኢኻ ኩሉ ግዜ ስዝትል? ምስ እዚ እኮ ብጣዕሚ ፍቕሪ ዘለና ኢና። ብጣዕሚ። ክገርመኪ ክንደይ ኢና እኮ ኣሕሊፍና። እንታይ እሞ ጥራይ ማዕኮር ከፈለ? ኣቲ ዚዶ ጫ ከይብለኪ። ኣይጽዋዕን። ካብ ብሓደ ድማ ሓዳር ጌርና ህይወትና ክነምስዮ ብሓደ ኢና ንደሊ። ምሽ ዶ እንታይ ክትበልዓ ኢኻ ዝወስድ? ክገርመኪ ማለት እዩ፣ ኣብ ኣፍ ልበይ ብምሒር ፍቕሪ ሓፍትኺ ሱዚ ማለት እዩ፣ ሱዚ ኢለ እየ እኮ ተወቂጠዮ። ምሽ ዶ ኣይ ብቕድሚ ወሲድካ ኣይ ሱዚ ጌርካ ተውቅጥ። እዛ ለኹመኛ ቆልዓ እዚኣ፣ ኧረ መድሃኒኣለም። ኧረ መድሃኒኣለም። እስቲ ደቂ ዓበይቲ ብምቕጻል ድማ ኣብዚ ማሕበራዊ ሚድያ ብጣዕሚ ቅድሚ ክልተ ሰለስተ መዓልቲ ሓደ መነጋገሪ ዝኾነ ቪድዮ ነይሩ። እዚ ቪድዮ እዚ እንታይ እዩ? እዚ ምስሊ ትሪኦ ኣለኹም ሓውና። ወጥቶ ከመቅረት ይሰውራል። ወፂኻ ካብ መቕራይ ይሰውረና። እዚ ምስሊ ትሪኦ ኣለኹም ሓውና ቲክቶክ ደርፍታት ብምስራሕ እዩ ዝፍለጥ። ናይ ኦሮምኛ ደርፊ እናሳዕስዐ ብምስራሕ እዩ ኣብዚ ምስሊ ሃም ትሪኦ ኣለኹም እዩ ዝፍለጥ። እና ብጣዕሚ ብልሕዘን ኩነታት ድማ ሓደጋ መኪና በፂሕዎ ሞይቱ እኒኦ። ቅድሚ ምማቱ ዝሰርሖ ቪድዮ ነይሩ። ብዙሕ ሰባት ድማ ኣብዚ ማሕበራዊ ሚድያ እናተቃልዎ ነይሩ። እዚኣ እያ ንመጨረሻ ግዜ ቪድዮ ዝሰርሓ። እዛ ምስሊ ትሪኦ ኣለኹም። እዛ ቪድዮ እዚኣ ሰሪሑ እዩ። ድሕሪ ዝተወሰነ ደቃይቕ ድማ ሓደጋ መኪና በፂሖ ሞይቱ እኒአና። ብዙሓት ድማ ወፂኻ ካብ መቕራይ ይሰውረና እናበሉ ነይሮም። ኣሜን። ወፂኻ ካብ መቕራይ ኣምላኽ ይሰውረና። ኣሮነይ፣ ኣታ ኢኻ ነይርካ? ሕንጉጉ እንድያ ግዲ። ይትረፍ መጸባበቒ እንታይ ክዓብስ፣ እቲ ጽሩይ መልክዕኺ እዩ ዘሐጉስ። ፍሽኽታ ደርግስኒ ኩሉ ምላይ፣ ሰባት ከይሪኡኒ እንድዕለይ። ብዘይ መጸባበቒ እንታይ ትመስሊ፣ እንታይ ኮን እዩ ዘፍርሐኪ ገለ በሊ። ሕንጉጉ እንድየ ግዲ፣ መፍርሒ እንድየ ግዲ፣ ኩሉ ዝረኣየኒ ደንጊጹ ሪሒቑኒ። ትወድና እኮ ባዕሉ ደንጊጹ ፈሪሑኒ። ሕንጉጉ እንድየ ግዲ፣ መፍርሒ እንድየ ግዲ። ማለተይ ሳሚ፣ በቃ ኖርማል እዩ። ዋንኡ እንትን እዩ፣ ልቢ እዩ። ዋንኡ ማለት እዩ። ጸባይ እዩ። ጸባይ ተሃልዮ እዛ ጓል እዚኣ ችግር የብሉን። ሶስቲ ጃና። ደፋር መርዓዊ ወይካ። ማማ ሓዳስ ጉድ ጌርክናና፣ ውሰዳ ጓልክን። እንታይ ገይራ ዝወደይ? ማማ ሓዳስ ጓልክን ብጓል ኣይጸንሐትን። እውይ፣ በስመ ኣብ ወመንፈስ ቅዱስ። ኣቲ መዋረዲተይ፣ ኣቲ ዳርጋ ብደወይ ዝቐተልክኒ፣ ኣቲ ቀቲልክየን። እንታይ ገይረ እየ ዝቐትለኪ? ኣዋሪድክና፣ ዓዲ ሕመኺ እኮ ጓለይ ኣይኮነትን ኢሎም መሊሶምኺ። እምቧይ፣ ሃፍታማት ትኾንስ ኩሉ ነገር ባዕሎም ዝገብርዎ ዶ መሲልኪ? እንታይ ማለት? ጓለይ ኣይኮነትን። ደፋራት። እንታይ ደኣ፣ ወዲ ኮይነ ጸኒሐ? ኣቲ ድንግል ኣይኮንኩን ኢሎም መሊሶምኺ እኔው። መዓዝ ኢኺ ኣጥፊእኽያ? ዓሚ። ዓመ እያ ረ ትብል። ምስ መን ከ እዩ? ምስኡ። ምስ መን? ምስኡ። ኣታ ሞጃል፣ ባዕልኻ ዲኻ ወሲድካዮ? ምስኡ ደኣ ቅድሚ መርዓ እንድዩ። ዘይሕሰ። ለኣኸለና ጥሒነንስ መብራህቲ ከይዳ ይብላ። ልገብርኻ ጌርካስ ተጋውና። ጀግና ቦይ። ኣቲ? ኩረም። ወይ በቦይ። እንታይ ኮንኪ ምስ እነኺ ትበኣሲ ኣለኺ? ዋ፣ የላ ኺዲ እያ። ዋ፣ ኣታ ባቢ፣ ወስኹ እኮ ኣብ ልምልከተይ፣ ኣብ ልምልከተይ እኮ ትኣቱ። ኣብ ልምልከታ ኣተወት። ዋ፣ ኣትያ፣ እነኽማ፣ 9 ወርሒ ሙሉእ ጠኒሳ። ትውለድ ተለኻ ሒዛ፣ ንበለት፣ እንጀራ ብሓደ 30 ዓመት ሙሉእ፣ ንብለና ብሰንክኺ። ዋ፣ መሓዙትኪ፣ ፍርቀን ኣሜሪካ፣ ፍርቀን ዱባይ፣ ፍርቀን ሃፍታም፣ ፍርቀን ምስ ሃፍታም ኮይነን እኒኣዋ። ኡፍ፣ ባቢ። ኣቤት! ማለት ለዓው ክበልኒ። ተገግ በሊ። ኣርማን። ተገግ በሊ። ተገግ በሊ። ኣብ ዓርስኹም ጥራሕ ፎከስ ግበሩ፣ እሺ? ደቅኖ፣ እወ። ትጅምር ተለኻ ይንዕቑኻ። ብጣዕሚ። ትጋገ ተለኻ፣ ዋእ፣ ኢልና ዶ ይነበርና ይብሉኻ። መስሓቂ ይገብሩኻ። ኣብ ማእኸል ምስ በጻሕካ ለለ ልድሕሪት ይጎቱኻ። ትኽክል። ኣብ መጨረሻ ምስ ቀረብካ ለለ መንገዲ ይዓጽዩ። እወ፣ እወ፣ ተጋገኻ። ካብ ምንም ኢሉ ተሰኺዑ ተለኻ ግን፣ ኣምላም ማይ ለኣተወት ኣንጭዋ መእተዊ ይስእኑ። ካብኡ ፈተውቲ መሲሎም ናባኻ መጺኦም እንኳዕ ደስ በለካ ይብሉኻ። ንስኻትኩም ግን ክጅመር ተሎ ይኹን ክትውድእዎ ተለኹም ኣይትስምዕዎም። ኣብ ባዕልኹምና ኣብ ስራሕኩም ትኹረት ግበሩ። ኩሉ ሓወይ ልብለካ ሰብ ፈታዊኻ እዩ ማለት ኣይኮነን። ልቃኤል ልባ ዘክርዎ። ትክክል እዩ ዝሓውና ተናግሩ ስራሕኹም ኣብ ባዕልኹም ፎከስ ብቻ ግበሩ። ኩረም። This is ሉሚነት። ቴክኖሎጂ። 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 እሺ። ከጆሮዬ ጋር ሳነካካው እሺ። ሉክ እንዴት እንደሚበራ እዩት። እስቲ። ነካሁት፣ በራ። ቴክኖሎጂ፣ ቴክኖሎጂ። ልክ ከጆሮዬ ደግሞ ሳወጣው እንዴት እንደሚጠፋ እዩት። ቴክኖሎጂ፣ ቴክኖሎጂ። ኣታ ራይዎ። ሃመይ ይከኣል ሃምዚ ደቂ ዓበይቲ? ሃመይ ገይሩ እስቲ? በቃ እዚ በቃ ብጣዕሚ ዝገርም ቴክኖሎጂ በቃ እዚ ማለት እዩ። ብጣዕሚ በቃ መደነቂ እዩ። ቴክኖሎጂ፣ ኣሻደና ቴክኖሎጂ። ቢጊ፣ what's wrong, bro? ታንካ እዩ። ታንካ ቢጋ ዓርኪ፣ እንታይ ተጨኒቕካ? ታንካ ድኻ? ንቸከሴስ ሊሓሰውኻ ቀይመያስ ወርሒ ሙሉእ ከይተናግረኒ ኢላ ትብል። ሕዚ እንታይ ከም ንገብር ጭንቕ ኢሉኒ እኒኦ። ኣታ ርእዩለይ፣ እሞ ሰበይትኻ እኮ ንፈልጣ ኢና ብራዘረይ፣ እንታይ ምዃንካ ሓድሽ ነገር ድዩ እዚ? ጨቕጫቃ ምዃናስ ንፈልጣ ኢና እኮ እዚ። ተገላጊልካ ወርሒ ሙሉእ እንደ እታ ወደይ። እሞ ንስኻ ለይተረድአካ። እንታይ ለይተረድአኒ? ነገ እኮ እያ ትውዳእና እዛ መዓልቲ። ለለ ከም ቀደምና ክናዋግእ እኮ እዩ። ወይ፣ ወይ፣ ቢጋ ሓዋይ፣ ወይ፣ ቢጋ ሓዋይ፣ ወይ፣ ቢጋ ሓዋይ። ቀደማኻ፣ ቀደማኻ ስትሕ፣ ኣየኻ፣ ኣየኻ፣ ኣየኻ። ጫማ! ቢጊ። ጎይታይ መዓረይ ተመስገን። ሓድሽ ጤል ረኺበ ንክሰርሕ። ኣምሊጥኒ ወዲ ዛፋራ ዝኾነ ጤሊ። ኣረ ክኸው ይርኢ ኣሎ ወዲ ዛፋራ። ባዕ፣ ንጉስ ጠቓቓዕ ተተልዩ እኮ ነይሩ። ንጉስ እሱ ከም ጠቓቓዕ። ቀደም ይሕዘለይ እሞ ብድሕሪት ከይደ ምሰረርኳ ነይረ። ወዲ ዛፋራ ናይ በረኻ ህይወት ይኣኽለኒ ኢሉ ናብ ከተማ ተመሊሱ። ወይ፣ ወይ፣ ጫባ፣ ጫባ። ዋ፣ ቢጊ እንታይ ትገብር ኣለኻ እዚ? ኣትዮ ናብራ ከተማ ምርር ምስ በለና ናብ በረኻ ወሪድና። ኣሕ። እንታይ እሞ ቢጊ፣ ሕዚ ብጣዕሚ እዩ ጠሚኒ። ሓሙሽተ መዓልቲ ምግቢ ለይበላዕኹ። ምግቢ ኣብልዐና ኣስተይኒ እሞ ካብኡ ደስ ክገብረልካ። ደስ ልበለኒ? እወ፣ ደስ ልበለካ። ተለ፣ ተለ፣ ዳጥል ሕረዳ። ድላየ ማለት ድዩ? እወ። ኡፍ፣ ተመስገን ቢጓይ። ብጣዕሚ ጸጊበ። ሕዚ እሞ እንታይ ኢኻ ትደሊ ንገረኒ። እንታይ ክገብረልካ? ድላየ ትገብርለይ? ፍልጥ እኮ እዩ ዝማ። ድላይኻ። ኣለለ ረእዮ። በይና ኢና ኔና። እወ። ድላይኻ ሕተተኒ እሺ። እሞ ኣብቲ ናይ ጤል ድማ ሓዝለይ ንክሰራ። ችት! ወድዛ ጋውና። በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ! ኣመል ገዲዱ ክሮም። ስለ ማርያም። ስለ ማርያም። እንታይ ዘድማም? ብሰንኩም ድርካስ ካበይ ናብ ኣደቅሱና ባ። ኣቲ ማርያም። ሃማ። ሪኣትካ ድያ እታ ማርያም? እወ ሪኣትኒ። በይንኻ ዲኻ ካሊእ ትኸውን እየ ኣብዚ ገዛ? በይና እኳ ኢኻ ኣላ ይሕደግና፣ በይነ እየ ዝነብር ኣለኹ። እንታይ ዝናቐት? እንታይ ዝናቐት? ተደሚረካስ ግፍዒ እዩ ዝኾነ። ኢድካ በል ዘርግሕ። ብጣዕሚ። እ? ኢድካ ዘርግሕ፣ ቆርማት። No, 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 no. በሊዕኻ ረጎድ። በሊዕኻ ረጎድ። እሞ ክሓድር ዳሕና ዶ? ኔና ብኸይ፣ ኣያን ኔና። ኣለና ስቶ ናይ ገዛኹም በጽሖ እንዲኹም እሱ። ክንድሽ ግዛዕ ንኾንና 15። ባይ፣ ተቕለ እንደ ባይ፣ ዓብቻ። ክንድሽ ግዛዕ ንኾንና 15 እያ። እናትህን ትበዳ፣ ኢሳያስ ትበዳ ነው። ወደ ኣስመራ። Help! Bitch, I see what you did there. I know. ኣነ ሕዚ ተረዲና። ቆንጆ ይላል ምናምን ለልኹም ማለት እዩ። Yes፣ ምክንያቱም I'm princess። ኣታ ልዕሊ ባዕሉ ምስ ጁኒየር ተወዳድረዋ። ቆንጆ ከ ቆልዓ። ጁኒየር እኮ ዝእጎ እዩ ዝመስል። እሱ ደቂ ዓበይቲ ብምቕጠል ለማ ላብዞም ብዛዕባ ና ቀይሕ ባሕሪ ጉዳይ ዝነገሩ ለብሳት ቪድዮና ንኣተለና። ኣብዚ ምስሊ ከም ትሪኦም ኣለኹም እዮም ደቂ ዓበይቲ። ከግድቡ፣ ከግድቡ፣ ወደ ወደቡ፣ ወደ ሕዚ እንታይ እዮም ኣለዉ? ካብዚ ግድብ ላብዚ ወደብ እዮም ኣለዉ። ሂዳሮም ዘራ፣ ሂዳሮም ዘራ፣ ገረገላነ ዲማ፣ ሂዳሮም ዘራ። ኣብ ኦሮሞ ልግና እዮም እና ሕዚ እቲ ግድብ ገዲዩና ስለለለና ልቓሬና ቀይሕ ባሕሪ ስለዝኾነ ላብ ቀይሕ ባሕሪ ክንኸድ ኢና እዮም ኣለዉ። ኣብዚ ማሕበራዊ ሚድያና ብጣዕሚ ብዙሕ ሰብ ሸር እናገበሮ ነይሩ። ሃሙ ድማ 12 ክፍሊ ተምሃሮ ሃም ተፈተኑ ይፍለጥ እዩ። ብዙሓት ተምሃሮ ድማ ሃም ለወደቑ ይፍለጥ እዩ እና ቀይሕ ባሕሪ ተመልሱ ኢኹም ዝበሃል ወግዕታት ስለ ነይሩ፣ እዚ ለቐልዲ ክኾን ስለ ዝኽእል፣ ግን 12 ተምሃሮ ተፈተንኹም ኣይትደንግጡ ኢኹም፣ ምንም ነገር የለይ። እና ደቂ ዓበይቲ፣ እዚ ጉዳይ እዚ እናኸረረ እዩ ዝመጽእ ኣሎ። ግዲ ወዲና ቀይሕ ባሕሪ ንኸድ ኢና እዩ ዝበሃል እና ብቻ ፈጣሪ ልሰናይ ይገብሮ። Kids Today። እሺ። ቲቪ ሰብር ዶ? You just busted a brand new TV. ዋይና Give me the hammer. Now we got two busted TVs. My childhood፣ ብናይና ግዜ ነበርና ቆልዕነት ማለት እዩ። ንሕና ነበርና ቆልዕነት። በቃ ግዴታ የኾነ ቲቪ ሰሪኻስ ክልተ ፍረ ሽኮር ወዲቕካሲ ትርገጽ ይኣትየካ እዚ። ዕንዝርዝር ለለ ንህቢ ማለት እዩ። ተኣዩ ጎር ትለና ኣለኻ። ክሳድ ክቕንጠስ ኢና ንፈልጥ እምበይ መዓንኮር መዓንጣ። እዚ ኸዚ ትበጣጠስና መጺኺ ትቀራረጺ። ዕቡድ ወዲ ዕቡድ መሊእኩም። ሼም። ሓሰር መሰር። ሓሰር መሰር። እስቲ ደቂ ዓበይቲ፣ ስደት ክኸዱ ዝበሉ ሰባት ተታሒዞም እኒኦም ሽፌሮም እና ፖሊስ ትግራይ ኮሚሽን መግለፂ ኣውፂኡ እኒኦ፣ ብሓደ ኮይንና ንሪኦም። ሓደ ሽፌርን ተሓጋገዚኡን 10 ኣንስትዮ ዝርከብዎ 34 ኮብለልቲ ኣብ ሓንቲ ሚኒባስ ፅዒኖም ክወፁ ኣብ ኬላ ኣሸጎዳ ተታሒዞም። እቶም ኮብለልቲ ካብ ዝተፈላለዩ ከባቢታት ትግራይ ኣብ ከተማ መቐለ ተኣኻኺቦም ንኣንፈት ክልል ዓፋር ከቕንዑ እንትብሉ ኣብ ወረዳ 70 እንደርታ ጣብያ ምለዛት ሎሚ 7 መስከረም 2018 ዓመተ ምህረት ሰዓት 8 ድሕሪ ቀትሪ ብኣባላት ፀጥታ ተታሒዞም። ኣብ ከምዚ ዝበለ ክብለላ ዝሳተፉ ዘለዉ ደለልቲ ንምቁፅፃር ኣብ ምፅራይ ከም ዘሎ ፖሊስ ዞባ ደቡብ ምብራቕ ትግራይ ገሊፁ። ኣብዚ ፎቶ ከም ምርኣናዮም ኢና እዞም ኩላይ ሰባት እና እዛ ሚኒባስ ስለዚኣ ነይራ እና ዓድኹም ሰሪሕኹም ትበልዕሉ ኣማራጭታት ናሃለ፣ ኦፖርቹኒቲ ናሃለ ስደት ከይድኩም እንታይ ኢኹም ትገብሩ? እስቲ ከምኡ ድማ ደቂ ዓበይቲ ብዛዕባ እዞም ቀሺ ጉዳይ ንኣቲ ኣለና። ሓፈርና ወተሰከፍና። ኣባል ማሕበር ኦርቶዶክሳን ዝኾነ ቀሺ መሰለ ከዳሚ ዳንኤል ክብረት ናብ ሓራ መሬት ሸፊቱ። የሕዝን። ንሕና ንፈልጥ ቀሺ ዝተረሓሓቑ ዝተባእሰ ይዓርቕ፣ ሽግር ከይመጽእ ንፈጣሪ ጸሎት ይገብር፣ ህዝቡ ሒዙ ይምህለል እምበር ሓሽከር ብልጽግና ኾንካ ብረት ሒዝካ ኣንጻር ህዝብኻ ክትትኩስ እዝግዮ ዘብል እዩ። ካብ ዝሓለፈ ኣብ ትግራይ ዝተኣወጀ ዘርኢ ምጽናት ናይ ኢትዮጵያ መራሕቲ ሃይማኖት ዝበሃሉ ኹናት ይመርሑ ነይሮም። በዚ ምኽንያት ድማ ኩሉ ሰብ ፎእ ኢልዎም። ስለዚ ነዚ ፎኪስ ቀሺ ድማ ኩላትና ፎእ ክንብሎ ይግባእ። እዚ ምስሊ ትሪእዎ ኣለኹም እዩ። ሓደ ሓውና ሓሳብ ከምዚ ኢሉ ገሊጹ እኒኦ። ሰብ ደስ ዝበሎ ናብ ምግባር መሰል እኒአዎ። ኣብ ህዝቢ ጥራይ ሕማቕ ነገር ኣይግበር እምበይ፣ ልደለዩ ልመርዘ ነገር ናብ ምግባር መሰል እኒአዎ። ነገር ግን ክብል ዝበለ መቸም ቀሺ ብምዃኖም ኣብዚ ምስሊ ከም ትሪእዎ ኣለኹም ቀሺ ነይሮም ካብ ምግባሮም ኢሉ ከብድ እምበይ ካልእ ዝኸብድ ነገር የብሉ። እስቲ ደቂ ዓበይቲ ምቕጻል ድማ ናብዚ ናይ ደብረጽዮን ጉዳይ ንኣቲ ኣለና። ደብረጽዮን እንታይ መግለጺ ኣውጺኡ እኒኦ? ኣብዚ ምስሊ ከም ትሪእዎ ኣለኹም ናይ ደብረጽዮን ኦፊሻል ፔጅ ባዕሉ ፖስቲትዎ እና ካብ ዝኣመንካሉ ህዝባዊ ዕላማ ጸኒዕኻ ክሳብ መወዳእታ ካብ ምቅላስ ዝዓቢ ቁም ነገር የለን። ሰላም ነቲ ፍልፍል ዘይነጽፍ ሓበንን ኩርዓትን ዝኾነ ታሪክ ገድሊ ህዝቢ ትግራይ እንከይ ኣመራስሓኻ ብግቡኡ ክብሪ ሂብካን ዓቂብኻን ቀያሕትን ጸለምትን መላምን ደቂ ህዝቢ ዝወደቑሉ ዕላማ እንከይሰሓትካን ዝኣመንካሉ ህዝባዊ ዕላማ ሽትኡ ክወቅዕ መድረኽ ዝሓቶ ቃልሲ ክሳብ መወዳእታ ምኽያድን እዩ ዘለኣለማዊ ክብሪ ዘጎናጽፍ። ስለዚ ኣብ ዝኣመንካሉ ህዝባዊ ዕላማ ጸኒዕኻ ካብ ምቅላስ ዝዓቢ ቁም ነገር የለን፣ ክህሉ ኣይኽእልን እሞ በዝን በትን ብዝመጽእ ፈተና ፈተንቲ ኩነታት እንከይረብረብና ድሕንነት ህላወን ህዝብና ንምርግጋጽ ብጉልበት ዝተተሓዘ ግዝኣትን ንምምላስ ዝተመሰቓቐለ ህይወት ህዝብና ናብ ንቡር ንምምላስ ጀመርናዮ ሰላማዊ ፖለቲካዊ ቃልሲ ኣዛይድና ክንቕጽል ይግባእ። ደብረጽዮን ከምዚ ኢሉ ጽሑፍ ጽሒፉ ኣብ ፌስቡክ ጠቂዑ ነይሩና። ሃም ትብሎ ኣለኻ ህዝብኻ ንምምላስ ቃልሲ ተጀሚርካ በርቲዕካ ቀጽል፣ ኣብ ጎንኻ ክኾን እዩ ህዝቢ ለ ህዝብና ግን ናብ ቦትኡ መልስዎ ተሪሩ። ስምጣን ድማ ደቂ ዓበይቲ ላውና ጌታቸው ረዳ መነጋገር ለኾነ ሓሳብ ሓዚነ ደወለሉ ምኽንያት እንታይ እዩ? ሃም ልፍለጥ ኣዲስ ኣበባ ኣብይ ኣሕመድ መጽሓፍ ናሓተመ ነይሩ፣ ናመረቐ ነይሩ። ኣብዚ ድማ ጌታቸው ረዳ ነይሩ፣ ተዓዲሙ ነይሩ፣ ብዙሓት ነገር ተናጊሩ ነይሩ። ካብዞም ተናገሮም ተወሰነ ድማ ና ህወሓት ና ቅድሚ ሕዚ ና ህወሓት ና ስራሕ ኣፈጻሚ ና ጌታቸው ረዳ ንግግር እንታይ እዩ ነይሩ? ኣብ ቅርስታት ጉዳይ እዩ ተናጊሩ። ካብ ተናገሮም ጉዳይ ድማ እንታይ ኢሉ? ኣዲስ ኣበባ ውሽጢ ና ቀደም ነበሩ ገዛውቲ ፈሪሶም ላ ህንጻታትና ላ ቤተ መጻሕፍቲ ላይብሬሪታት ይቕየሩ ኣለዉ። ቅርስታት ይፈርሱ ኣለዉ። ብጣዕሚ ድማ የናስሐንን የሕዝነንን። ጌታቸው ረዳ እዚ ነገር ዝተናገረ ጠቕላይ ሚኒስትር ኣብይ ኣሕመድ ናይ ምድማር መንግስቲ ዝተባህለ መጽሓፉ ኣብ ለመረቐሉ ግዜ ንግግር ገይሩ። ሓደ ሓደ ሰባት ፍሬሽ ሰባት ኮይንና ዳድራፍት ዝጀመርናሉ ገዛ ፍርቁ ጭቃ ዝነበረ ገዛ ፈሪሱ ናብ ህንጻ ተቐይሩ ናብ ቤተ መጻሕፍቲ ስለ ዝተቐየረ ኣዲስ ኣበባ ዝነበረ ቅርስታት ይፈርሱ ኣለዎ ክብሉ ተናጊሩ ጌታቸው ረዳ። እዚ ስዒቡ ድማ ንኣብነት ሓንቲ ዝፈልጣ ዳድራፍት ገዛ ነይራ ላብ ኣብርሀት ቤት መጻሕፍቲ ስለ ዝተቐየረት ደስ ኢሉኒ እዩ ክብል ድማ ኣዘኻኺሩ ተናጊርና። ጌታቸው ረዳ እዚ ነገር ዘሕዚንኒ የናስሐኒ ሃምዚ ምዃኑ ስለ ዝፈርስ ኣሎ ኢሉ ተናጊሩ ነይሩ። ደቂ ዓበይትና ልምዓት ቪድዮና እዚ ይመስል ነይሩ። ቻናል ንድሕር ሓድሽ ኮንኩም ሰብስክራይብ ገዲኹም ብቐጻሊ ቪድዮ ሽካን ጋር ደቂ ዓበይቲ ይመችኹም። ይመችኹም።